ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ንስራሕ፣ ስራሕ ክብረት እዩ ንስራሕ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ ሓበሬታ ክበኩም እየ። እዚ ሓበሬታ እዚ ፕሊዝ ንዓኻትኩም፣ ንደቅኹም፣ ንኣሕዋትኩም፣ ንንኣሽቱ ካልኦት ክትጥቀሙሉ ዘለኩም ሓበሬታ እዩ። ሰለስተ ኣገደስቲ ቪድዮታት ሼር ክገብር እየ። ካብኣተን ድማ ኣዝዩ ኣገዳሲ ትምህርቲ ክንወስድ ንኽእል ኢና። ግዜና ኣብ ዘይጠቅም፣ ኣብ ዘየድሊ ሓበሬታ፣ ንዘይከውን ሓበሬታ እናተኸተልና እናሰማዕናን ኣይነባኽኖ። እዚ ሓበሬታ እዚ እንተሰሚዕኩሞ ንዓኹም፣ ንስድራኹም፣ ንኣሕዋትኩም፣ ንቤተሰብኩም፣ ንሕብረተሰብና ክጠቅም ዝኽእል ሓበሬታ፣ ብሉጽ ሕብረተሰብ ንኽንሃንጽ ክሕግዘና ዝኽእል ሓበሬታ እዩ። ካብ ትምህርቲ ጀሚሩ ብዛዕባ ቁጠባ፣ ከምኡ ድማ ሓደ ኣገራሚ ድማ ሰፕራይዝ ኣለኩም መወዳእታ ማለት እዩ። ክሳብ መወዳእታ ተሪኢኹማ። ሶ ካብ መጀመርያ ላይክ ግበሩላ፣ ነዛ ቪድዮ ጽን ኢልኩም ስምዕዋ። ነን ሰለስተ ቪድዮታት እየ ሪፍሌክት ክገብር፣ ነፍሰን ዝኸኣለ ኣዝዩ ኣገዳሲ ምኽሪ ኣለወን። ሶ ግዜ ከይወሰድኩ ናብታ ቀዳመይቲ ቪድዮ ክሰግር ክፍትን እየ። ሶ እዚ ሰብ እዚ እንታይ ይመክር ኣሎ ንስማዓዮ መጀመርያ። Why do we spend 14 years at school, kindergarten, junior, middle school, high school, learning things that will be of no value that you can look up on the internet? You know, my daughter had to learn the capitals of all the states and the names of the rivers in Canada going from left to right or west to east or whatever. Why? You can look that up. And anyone who learned those things, if you ask them now, they probably don't remember. መጀመርያ እንታይ ይብለና ኣሎ? ኣብ ካልእ ከያተና እንታይ ከም ንምሃር ዝነበርና ቤት ትምህርታት፣ ኢቭን ኣብዚ ምዕቡል ዓለም እየ ዝብል ዘለኹ፣ ኣሜሪካ፣ ካናዳ፣ ኤውሮፓ፣ ኩሉ እንታይ ይምህሩና ኣሎ? ኣነ ኣቦ ክልተ ቆልዑት እየ፣ እንታይ ይምህርዎም ኣሎ ይርኢ ኣለኹ። It shocks me፣ ሾክ እዩ ዝገብረኒ። So much of information ኣብ ጉግል ሰርች ጌርካ ክትረኽቦ ትኽእል ሓበሬታ እዩ እቲ ትምህርቲ። ብዛዕባ ጂኦግራፍ፣ ኣብ ከተማ፣ ርእሲ ከተማታት ናይ ሃገራት፣ ሩባታት፣ ጎቦታት፣ you just Google those things, you find them። ኣብ ጉግል ኣቲኻ መብዛሕትኡ እቲ ሓበሬታ ኣብኡ ኣሎ። ነዚ ክሽምድዶ፣ ታሪኽ ናይ ዝሓለፉ፣ ክስቶ ከም ዝገበረ፣ ክስቶ ከም ዝገበረ፣ ኣብ ከም ዝሞተ፣ ኣብ ከም ዝተንስአ፣ እቲ ፍጻመ መዓስ ኣጋጢሙ፣ መን እንታይ ገይሩ ዘይኮነሲ፣ እቲ ሌሰንስ እዩ ሰብ ክመሃር ዝግብኦ። እቲ ዝመሃርዎ ቆልዑ ተሪኻዮ ኩሉ ነገር፣ ማትስ ተኸይድካ ዘየድሊ ካልኩሌሽንስ፣ ካልኩሌሽን ኣፍተር ካልኩሌሽን፣ ኣብ ስራሕ ምስ ከድካ ግን ብሶፍትዌር ዝስራሕ። ንስራሕ እንተዝደልዩ ነይሮም ነቲ ሶፍትዌር ምምሃርካዮም። ኣክንዲ ማትስ ፕሮብለም ሶልቭ ምግባር ጽቡቕ እዩ፣ ያ ክትፈልጦ ጽቡቕ እዩ። ባት ኣብ ስራሕ ዓለም ኣብ ህይወት ክትጥቀም ተኾይንካ ግን ብቢሮ ኣይኮንካን ትሰርሖ፣ ኣብ ቴክኖሎጂ ተመርኩስካ ኢኻ ትሰርሕ ኣብዚ ሕጂ ዘለናዮ ግዜ። ስለዚ ነቲ ቴክኖሎጂ ከመይ ጌርካ ትጥቀም ኣይኮነን ዝመሃር ዘሎ። So let's continue። እቲ ኩሉ ንምሃሮ ዝነበርና ብምሉኡ ክርስዕ ዝኽእል፣ ድሕሪ ግዜ ከድልየና ከሎ ድማ ኣብ ኢንተርነት ኬድና ንደልዮ ሓበሬታ እዩ ዝብል ዘሎ። And what consequence? But they didn't teach our kids how to balance a checkbook. You know, in fact, checks aren't used that much, but how to balance a bank account or how to figure out how much you've got there or how to make a transaction. The things that I think would be really useful, they don't teach. በንጻሩ ንሰብ እንታይ ክትምህሮ ኣለካ? ማሲ ትምህርቲ ክመሃር ከሎ ንደቅና ወይ ቆልዑ ክመሃሩ ከሎ መብዛሕትኡ ግዜ ብኡ ስራሕ ንክረኽቡ፣ ኣብ ህይወቶም ዕዉታት ንክኾኑ፣ ጽቡቕ መንገዲ ናይ ቁጠባ ንክህልዎም እዩ እቲ ዕላማ። ሓቂ ንምዝራብ ማለት ብዙሕ ዓጀውጀው ክትብል ትኽእል እንዲኻ፣ እቲ ሓቂ ግን ቁጠባኦም ንምዕራይ እዩ። ስለምንታይ ግን ንህይወትካ ዘድልየካ ትምህርቲ ዘይምህርዎም? ከመይ ጌርካ ኣብ ባንክ ኣካውንት ቼክ ትገብር? ከመይ ጌርካ ባላንስ ትገብር? ትራንዛክሽን ብኸመይ ትጅምር? ካብ ባንክ ለቃሕ ንክትወስድ፣ ትካል ንክትምስርት፣ ገለመለ ከመይ ጌርካ፣ እንታይ ዓይነት ሓበሬታ የድልየካ? ትካል ንክትጅምር እንታይ እንታይ የድልየካ? ነዚ እንዶ ዝምህርዎም ነይሩ፣ ክንደይ ክንደይ ሓድሽ ነገር ክፍጠር ምተኻእለ። ኣብ ክንዲ ቀደም ዝሓለፈ ታሪኽ፣ ቀደም ዝጥቀሙሉ ዝነበሩ ፎርሙላታት ናይ ማትስ ሎሚ ኣይጥቀሙሉን ኣይኮነን ዘሎ። ነቲ ቀደም ዝተማህዘ ሎሚ ከመይ ጌርካ ኣፕላይ ትገብሮ ቴክኖሎጂ ተጠቂምካ እዩ ዘሎ። ንዑ ግን ኣይምህርዎም እዮም። ኢቭን ኣብ ኤውሮጳ ተሪና፣ ኣብ ስዊዘርላንድ እየ ዘለኹ፣ ዝበለጸ ትምህርቲ ካብ ዘለወን ሃገራት እየን። እቶም ቆልዑ ዝመሃርዎ ተሪኻዮ ግን ምስ ቴክኖሎጂ ይኸዱ የለዉ። ክሳብ ሓምሻይ ሻድሻይ እውን ምስ ቴክኖሎጂ ርክብ የብሎምን። It's really shocking። So እንታይ ማለት እዩ? ጽቡቕ ኣሎ፣ ብዙ ጽቡቕ ኣለዎ፣ ግን ክዕረ ዝግብኦ ግን መሊኡ እዩ ዘሎ። ቀዳመይቲ ለሰን፣ ካልኣይቲ ለሰን ክንርኢ ኢና ሕጂ። እዛ ካልኣይቲ ሜቢ ሾክ ክትገብረኩም እያ፣ ትርር ዝበለት፣ ወላ ንዓና እውን ቻለንጅ ክትገብረና ትኽእል ሓበሬታ እያ። እሞ ቅድሚ ናብኣ ምኻድና ንእሽተይ ሓበሬታ ክበኩም። ዕዉት ክትከውን ንዕዉታት ተኸተል ከም ዝበሃል፣ ኣብ ከምዚ ኣገዳሲ ኩነታት ናይ ቁጠባ ናይ ዓለምና ንበዓል ዋረን ባፈት ኣብ ዝተፈላለየ መድረኽ ናይ ህይወት ዝለዓለ ዓወት ክጓናጸፉ ዝኸኣሉ ንዕኦም ተተኸተልና ከምኣቶም ንዕወት። እምበኣር ወረን ባፈት ነዚ ኩነታት እዚ ንኽገልጽ ኣብ ከምዚ ናይ ፍርህን ናይ ራዕድን ግዜ እቲ ዝበለጸ ስጉምትኻ ሕጂ ክትወስዶ ኣለካ ብምባል ይመክር። ስለዚ ንሕና ድማ ከምቲ ንሱ ዝገብሮ ቢዚ ኮይኑ ኢንቨስት ዝገብር ዘሎ ብንእሽተይ ጀሚርና ኣሰሩ እንተተኸቲልና ጽባሕ ንግሆ ብዓቕምና ዕዉታት ክንከውን ንኽእል። ባዕልኹም ነዚ ሓበሬታ ተጠቂምኩም ኢንቨስት ክትገብሩ ትኽእሉ ተኾይንኩም ኣብ ስቶክ ማርኬት ፕሊስ ግበሩ። ናተይ ሓገዝ እንተደሊኹም ድማ ከምዚ ኣብ ዌብሳይተይ ዘሎ ሓበሬታ ወሲድኩም ክሕግዘኩም ስጉምቲ ውሰዱ። የቐንየለይ። ደሓን ኩኑ። Four ways to get እዚኣ ጓል ኣንስተይቲ ትህቦ ምኽሪ ብርትዕ ዝበለ እዩ፣ ግን it's very, very factually correct. So let's listen to her. ንሓደ ቆልዓ እያ ትመክር ዘላ። ኣርባዕተ መንገድታት ናይ ዓወት ኣሎ ትብሎ ኣላ። ካብ መጀመርያ ክንጅምራ ኢና። There is only four ways to get rich, kid. Four. That's it. One, inherit it. That ain't happening for you. ኣርባዕተ መንገዲ ናይ ሃብቲ ጥራይ ዘሎ። That's it ትብሎ ኣላ። ቀዳመይቲ ውርሻ፣ ካብ ኣቦኻን ካብ ኣዴኻን ካብ ዓሌትካ ካብ ዝኾነ ሰብ እንተወሪስካዮ ክትህብትም ትኽእል። ንዓኻ እዚኣ ኣይትግብኣካን እያ፣ ንዓይ ኣይትግብኣን ነይራ፣ ንዝበዝሐ ሰብ ድማ እዚኣ ነጥቢ እዚኣ ኣይትግብኣናን እያ። ንወርሶ ብዙሕ ነገር ካብ ስድራና የብልናን። ኣብ ስደት ንዘለና ድማ ዝውረስ እውን የብልናን። So ቀዳመይቲ ነጥቢ የብልናን ንኽንህብትም ማለት እዩ። Good. Let's go to point two. Two, you steal it. You do not have, my friend, the patience, the power, or quite honestly, the intellect to steal anything of substance. Three. ቁጽሪ ክልተ፣ ክትሰርቆ ኢላቶ። ክትሰርቆ ድማ ንስኻ ኢላቶ ሰሪቕካ ክትህብትም ትኽእል ኢኻ። ንኽትሰርቕ ግን ፍሉይ ክእለት፣ ፍሉይ ኮኔክሽን፣ ፍሉይ ፓወር የድልየካ። ስልጣን ድዩ ገለመለ የድልየካ። ንኽትሰርቕ እሞ ብስርቂ ንኽትህብትም ፍሉይ ሓንጎል እውን የድልየካ። እዚ ድማ ንዝበዛሕና ሰብ እውን የብልናን ሓቂ ንምዝራብ። ካብ ባንኪ ድዩ ካብ ካሊእ ብፍሉይ ክእለት ክንሰርቕ ንኽእል ኣይኮነን። ስለዚ ብኻልእ ኣዘራርባ ቁጽሪ ሓደ ብውርሻ፣ ካልኣይ ብስርቂ ክትህብትም ትኽእል ኢኻ። ክልተ ነገራት ኢላ ኣላ። ኣብ ሳልሰይቲ ክንከይድ ኢና። ቁጽሪ ሰለስተ፣ let's take it one step, so. Three. Work really, really fucking hard. You learn, you fail, learn more, fail more. And don't let anyone outwork you. Ever. ቁጽሪ ሰለስተ፣ ጽን ኢልኩም ስምዑ። ቁጽሪ ሰለስተ፣ ብስራሕ ክትህብትም ትኽእል። እንታይ ማለት እዩ እዚ? ለይትን መዓልትን ከይደኸምካን ከይተሰልከኻን ከይተሃከኻን ክትሰርሕ ኣለካ። ተጋገ፣ ካብኡ ተመሃር። ተጋገ እንደገና፣ እንደገና ካብኡ ተመሃር። ክሳብ መኣስ? ክሳብ ትዕወት። ምስጢር ናይ ዓወት ድማ don't let anyone outwork you። ካባኻ ንላዕሊ ሰባት፣ ካባኻ ንላዕሊ ብልሒ ክህልዎም፣ ካባኻ ንላዕሊ ተመክሮ ክህልዎም፣ ካባኻ ንላዕሊ ጸጋታት ክህልዎም ይኽእል እዩ። ካባኻ ንላዕሊ ንክሰርሑ ግን ንስኻ ጥራይ ኢኻ ተፍቅደሎም ትብል ኣላ። ስለዚ don't let them outwork you። ብዝኾነ ይኹን መንገዲ ሰባት ልዕሌኻ ክተግሁ፣ ልዕሌኻ ክሰርሑ፣ ልዕሌኻ ንክጽዕሩ ዕድል ኣይትሃቦም፣ ኣይተፍቅደሎም። ልዕሊ ካልኦት ክትሰርሕ፣ ክትደክም፣ ክትብገስ፣ ክትርህጽ እንተተበጊስካ መበል ሳልሳይ ምርጫ ናይ ሃብትኻ እዚኣ እያ ትብል ኣላ። ኣክቹሊ ኣርባዕተ ጥራይ ዘይኮነስ ኤክስትራ እውን ኣሎ፣ ግን እታ ብሓፈሻ እታ ራብዐይቲ ትብላ ክንሰምዓ እሞ ኣብ ኣናሊሲስ ክኣቱ። What's option four? Learn how to suck a dick like you lost your car keys in it. So ቁጽሪ ኣርባዕተ ብሓፈሻ ክብድ ዝበለት እንድያ። እንታይ እያ ትብል ዘላ? ቁጽሪ ኣርባዕተ ተመርዒኻ እውን ክትህብትም ትኽእል ኢኻ። ሃብቲ ዘለዎ ሰብ ረኺብካ፣ ወዲ ድዩ ጓል፣ ምስኡ ተዛሚድካ፣ ምስኡ ህይወት ጌርካ፣ ምስኡ ተጸጊዕካ እውን ሃብታም ክትከውን ትኽእል ኢኻ። Four options፣ ኣርባዕተ ምርጫ እዩ ዘለና። ቀዳመይቲ ውርሻ፣ መብዛሕትና የብልና። So ካብ ውርሻ ንረኽቦ የብልና መብዛሕትኡ ግዜ። ስለዚ ፌል ጌርና ኣለና። ካልኣይቲ ስርቂ፣ ዝበዝሐ ሰብ እውን ዋላ እንተደለየ እውን ክእለት የብሉን። ንኽሰርቕ ከቢድ እዩ። እሞ ኸዓ ሃብታም ክገብረካ ዝኽእል ጸጋታት ንኽሰርቕ። So that's not gonna happen. ቁጽሪ ክልተ፣ ቁጽሪ ሰለስተ is the only option. ቁጽሪ ሰለስተ ተመሃር፣ ጸዓር፣ ድኸም፣ ተጋገ፣ ካብ ጌጋኻ ተመሃር፣ ተጋገ፣ ካብ ጌጋኻ ወዲቕካ ተንስእ። ከይተሓለልካ፣ ከይተሰከኻ ልዕሊ ካልኦት ብምጽራሕ፣ ብምጽዓርን ብምድካምን ክትበጽሖ ትኽእል ዕላማ ትብሎ ኣላ። እታ ራብዐይቲ ግን ንውሑዳት ሰባት ምርጫ መርዓ፣ ከምኡ እውን ሎቶሪ እውን ክበጽሓካ ይኽእል እዩ፣ ክንውስኸላ ንኽእል ማለት እዩ። እዚ ግን very small possibility፣ ኣብ ናትካ ቁጽጽር እውን ዘሎ ኣይኮነን። ምክንያቱ እቲ ዝተመርዓኻዮ ክገድፈካ እውን ስለ ዝኽእል ክመውት እውን ስለ ዝኽእል። ስለዚ እታ ቁፅሪ 3 እታ እንኮ ናትና ምርጫ ክትከውን ዘለዋ እያ። ሳልሰይቲ ቪድዮ ክንርኢ ኢና። እዚኣ ኣዝያ ፓወርፉል እያ። And I hope you will understand this. Please like ግበርዋ እዚ ቪድዮ፣ ከምዚ ዓይነት ቪድዮ ንክመፀኩም ናብ ካልኦት ኣመሓላልፍዋ፣ ንብዙሕ ሰብ ክሕግዝ ዝኽእል ትሕዝቶ እውን ስለ ዝኾነ። So let's go to option 3. እዚ ሰብኣይ ተሓሊልዎ ኣብ ፅርግያ ወፂኡ ክሰብኽ ጀሚሩ ኣሎ። እንታይ ኢሉ ይሰብኽ ኣሎ? ንስምዓዮ። ድምፂ ብዙሕ ኣይስማዕን እዩ፣ ብፅሑፍ ግን ስለ ዘሎ ክንርእዮ ኢና። Off the record, everybody should be putting $100 in every month. Cut back on fancy sneakers. You don't need the Everyone ይብል ኣሎ። ዝኾነ ይኹን ሰብ ኣብ ወርሒ እንተወሓደ 100 ዶላር ኢንቨስት ክገብር ክኽእል ኣሎ ኢሉ ይዛረብ ዘሎ። 100 ዶላር ካብ ዝኾነ ባጀትካ ኣብ S&P 500 ኢንቨስት ግበርዎ ይብል ኣሎ፣ ይሰብኽ ኣሎ ዓው ኢሉ። እቲ ሓድሽ ክዳን፣ እቲ ሓድሽ ቴሌፎን፣ እቲ ሓድሽ ስኒከር፣ እቲ ሓደ ናይኪ ጫማ ድዩ ጃኬት ኣየድልየኩምን እዩ፣ ዘለካ ይኣኽለካ እናበለ ክቕፅል እዩ። iPhone 14, what are you doing? Your 13's not broken. You don't need that extra pair of sneakers. Invest in your future. If you put $100 in every month, ኣይፎን 14፣ ሳምሱንግ 23 ገለገለ ክንብል ግዜኹም ኣይተጥፍዎ። እታ ቀደም ዝነበረት ቴሌፎንካ እውን ኣየረገትን ኣላ፣ ንዓ ተጠቀም። ኣክንዱ ንገንዘብካ ኣብ ንብረትን ኣብ ገለን ትብትኖ፣ ነቲ ገንዘብ ወሲድካ ኣብ S&P 500 ኢንቨስት ግበሮ። ምኽንያቱ ኢንቨስት ጌርኩም፣ ሕጂ ሓበሬታ ሓደ ፋክቹዋሊ ኮሬክት ዝኾነ ሓበሬታ ክነግረና እዩ። Every month at age of 25, at 40, you're gonna have 800 grand doing nothing. At 100 ዶላር ኣብ ህይወትካ ካብ 25 ክሳብ 45፣ ካብ ንእስነትካ ካብ ክንደይ፣ wait, wait a second፣ ካብ ክንደይ ይብል ኣሎ? Future. If you put $100 in every month at age of 25, at 40, you're gonna have 800 grand doing ካብ ወዲ 25 ክሳብ 40 ዓመትካ 100 ዶላር ወርሓዊ ኢንቨስት እናገበርካ እንተኸድካ፣ ኣብ 40 ዓመትካ 800,000 ዶላር ኣለካ። S&P 500 ብ10 ፐርሰንት ስለ ዝዓቢ ወይ 9 ፐርሰንት፣ 8 ፐርሰንት፣ doesn't matter። ብፍላይ ኣብዚ እዋን እዚ ክንቅፅል ኢና። ቀፂሉ እንታይ ይብል? So እዚ ድማ ንስኻ ርሂፅካ ደኺምካ ትገብሮ ኣይኮነን እዩ ዝብል ዘሎ። 800 grand doing nothing. At 60, you'll have $1.8 million. ኣብ 60 ዓመትካ ድማ 1.8 ሚልዮን ዶላር ክህልወካ እዩ። That's reality. We spend all this time investing in stuff. Invest in stocks, not stuff. Come on. So እንታይ ይብል ጸኒሓ ኣብ መወዳእታ? ገንዘብና በገባብ እንተተጠቂምናሉ፣ ቦትኡ እንተትሒዝናዮ፣ 100 ዶላር እውን እንተኾነ ወርሓዊ ኢንቨስት እናገበርና ካብ 25 ክሳብ 40 እንድሕሪ ቀፂልናዮ፣ ኣብ 40 ዓመትና 800,000 ክህልወና ይኽእል እዩ። እቲ ብኸምኡ እንተቐፂልና ኣብ 60 ዓመትና ቅድሚ ጥሮታ ምውፃእና 1.8 ሚልዮን ክህልወና ይኽእል እዩ። ስለዚ ኣብ ንብረት፣ ኣብ ክዳን፣ ኣብ ኣቕሓ ዘይኮነ ኣብ ስቶክስ፣ don't buy stuff, buy stocks እዩ ዝብል ዘሎ። ኣብ ክንዲ ኣቑሑት ትገዝእ፣ ንብረት ኣብ ልዕሊ ንብረት ትገዝእ፣ ኣብ ብርክታት ኣብ መፃኢኻ ኢንቨስት ግበሮ፣ ንሱ ድማ ናብ ዝለዓለ ክወስደካ ይብል ኣሎ። እዛ ቪድዮ ዝገብረላ ዘለኹ ስቶክ ማርኬት ሪማርካብል ዝኾነ ዲስካውንት ገይሩ ኣሎ። ብሰንኪ እቲ ዘሎ ህልው ኩነታት ናይ ቁጠባ 20 ፐርሰንት፣ 30 ፐርሰንት፣ 40 ፐርሰንት፣ ኢቭን 50፣ 60 ፐርሰንት ዝጎደሉ ብርክታትን ፋንድታትን ኣለዉ። ነዚ ፈሊጥካ ኣስተውዒልካ ብትኽክለኛ ብውሑስ መንገድን ኢንቨስት ክትገብር ተኽኢልካ፣ 3 years, 5 years, 10 years, 20 years from now ኣዝዩ ዓቢ ለውጢ ናይ ኢኮኖሚ ክንገብር ንኽእል። እዚ ገንዘብ እዚ ድማ ሎሚ ኣቐሚጥና ኣለና፣ ድሕሪ 10 ዓመት ዓብዩ እንተፀኒሕና ንዑ ወሲድና ብዓድና ዓቢ ነገር ክንገብር ንኽእል ኢና። ምኽንያቱ ክሳብ 60 ዝወፅእ ኣይተውፅኦን ኢኻ ዝብል ሕጊ ስለ ዘየለ፣ ኣትሊስት ኣነ ዘርእየኩም። ስለዚ ኣብ ኢድካ እቲ ገንዘብ ኣብ ዝኾነ ግዜ ኣውፂኻ ክትጥቀመሉ ትኽእል። ብዙሓት ሰባት ተሓጊዞም ኣለዉ። ነዚ ዕድል እዚ ክንጥቀመሉ ኢና እንተኢልኩም ፕሮግራም ኣለና፣ ኣቲኹም ተማሂርኩም ብትኽክለኛ ብንእሽተይ ጀሚርኩም ናብ ዝለዓለ ደረጃ ካብ ትምህርቲ ናብ ተግባር ክወስደኩም ዝኽእል ፕሮግራም ኣለና። ሓበሬታ ኣቲኹም ውሰዱ፣ ብጌርኩም ክትቅፅሉ ትኽእሉ። ብሓፈሻ ግን do something። እዚ ህይወት እዚ እናተፃወትካ ስቕ ኢልካ ትሓልፈሉ ዘይኮነስ፣ ኣብ ቤት ትምህርቲ ይኹን ኣብ ካልእ ኣይምህሩኻን እዮም። እዚ ኣብ ቴሌቪዥን እውን ኣይነግሩኻን እዮም። All they tell you፣ ኩሉ እቲ ዝነግሩኻ ሓንቲ ንኸይትገብር መሳርሒ ናቶም ንብረቶም ኣድቨርታይዝ ዝገብሩ ንዑ ገዚኻ ክትደክም በረይ ንዓኻ ክሓልፈልካ ኣይምህሩኻን እዮም። ስለዚ ከምኡ እንተዝኸውን ነይሩ መምሃራን ንባዕሎም ሃብታማት ምኾኑ ነይሮም። መብዛሕትኦም መምሃራንን ፕሮፌሰራት ናይ ዩኒቨርሲቲ ንባዕሎም እውን ድኻታት እዮም። እኹል ገንዘብ የብሎም። ስለዚ ንባዕሎም ዘይተጠቀምሉ ከመይ ገይሮም ንዓኻ ክሕግዙኻ ዝኽእሉ? እቶም ክሕግዙኻ ዝኽእሉ፣ እቶም ዝፈልጡ ንዖም ተተኸቲልካ፣ ንሶም ዝገብርዎ እንተጌርካ፣ ከምኦም ዓቕሊ እንተጌርካ ግን ውፅኢት ከተምፅእ ትኽእል ኢኻ ይብለና ኣሎ። እዛ ቪድዮ እንተፈቲኹማ ላይክ ግበርዋ፣ ናብ ካልኦት ኣሕልፍዋ። ትኽእል እያ። ፕሊዝ ደጋጊምኩም እውን ስምዑ። ኣብ ካልእ ግዜ ዕላማኹም ክትስሕቱ ከለኹም ተመሊስኩም ናብቲ ዕላማኹም ክትምለሱ ክትሕግዘኩምን ከተዘኻኽረኩም ስለ ትኽእል። እምበኣር እዛ ቪድዮ እዚኣ ኣብዚ ክንውዲ ኢና። ናትኩም ርእይቶ፣ ናትኩም ሓሳብ ኣብ ኮሜንት ግደፉለይ እናበልኩ፣ ኣብ ካልእ ስራሕ ኣብ ቀረባ ግዜ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ።